እግዚኦ። ጎይታ ንውድሰካ ኣለና ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ህይወት ባሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓሊ ንግፉዓት ዝበቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መርሃ ዝህብ ኦ ጎይታ ከዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወኤዘ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ይደሎ ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ስደትናን ከርተትናን ድማ ይኣኽለኩም በለና። ውግእን ወረ ውግእን ኣቑርረልና። ሰላምካ ኣውርደልና። ብዓይኒ ምሕረትካ ጠምተና። ዝወለድናዮም ባሪካን ቀዲስካን የዕብየልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና። ገሾም ዘለዉ ደሓን ምለሰልና። ኣብ ሕማም ኣብ ስቓይ ንዘለዉ ብዓይኒ ምሕረትካ ጠምተልና። ተጨኒቖም ዘለዉ ርህወሎም፣ ዝዓረፉ መንግስትኻ ኣውርሶም። ሕዙናን ኣጸናንዓልና፣ ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና። ኣብ ጸበባ ንዘለዉ ድማ መሰረ ፍጠረሎም። ነፍሰ ኣመትከ ሐረገ ወይኒ፣ ነፍሳ ገነት መንግስተ ሰማይ ኣዕርፈልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ሓዲርኩም? ከመይ ኣርፊድኩም? እግዚኣብሔር ኣምላኽና ሰላም ኣሕዲሩ ካብ ድቃስና ኣተንሲኡ ጥዕና ሂቡ ከካብ ቦታና ናብ ቅዱስ ቦትኡ ዝኣኻኸበና ክብረን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዝዓጠናዮ ዕጣን፣ ተማህለልናዮ ምህልላ ድማ እግዚኣብሔር ኣምላኽና ሰሚዑ ተቐቢሉ ብዓይኒ ምሕረቱ ክጥምተና፣ ዝኸበደና ክቕለልና ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ማቴዎስ ምዕራፍ 2 ካብ ቁጽሪ 19 ክሳዕ ፍጻሜ ኣንቢብና ነይርና። ደጊመ ከንብቦ እየ። ሄሮድስ ምስ መተ፣ እንሆ ኣብ ግብጺ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። እቶም ህይወት እዚ ህፃን ዝደልዩ መይቶም እዮም እሞ ተንስእ፣ ነዚ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ በሎ። ንሱ ድማ ተንሲኡ ነቲ ህፃንን ነዲኡን ሒዙ ናብ ምድሪ እስራኤል መጸ። ኣርኬላዎስ ኣብ ክንዲ ኣቦኡ ሄሮድስ ከም ዝነገሰ ሰሚዑ ግና ናብኣ ምኻድ ፈርሐ። ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ኸደ። እቲ ብነቢያት ናዝሬታዊ ክበሃል እተባህለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ 2 ቁጽሪ 20፣ እቶም ህይወት እዚ ህፃን እዚ ዝደልዩ መይቶም እዮም እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ ዝብል ክኸውን እዩ። እግዚኣብሔር ኣምላኽና መምህር ንሱ፣ ጎይታ ቃል ንሱ፣ ዋና ቃል ድማ ንሱ እዩ እሞ፣ ኣባይ ሓዲሩ ንኹልና ክምህረና፣ እንሰምዖ ኩሉ ድማ ብናይ መንፈስ ኣዛን ሰሚዕና ብመንፈስ ክንዓብየሉ ንኹልና እግዚኣብሔር ይሓግዘና። ኩልና ከም እንፈልጦ እዚ ዕለት እዚ ንጉስ ሄሮድስ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክቐትሎ ምስ ደለየ፣ ካብ 2 ዓመት ንታሕቲ ዘለዉ ድማ ህፃናት ብኣሽሓት ዝቑጸሩ ምስ ሃለቐ፣ መልኣኽ እግዚኣብሔር ግና ንዮሴፍ ብሕልሚ ኣብቲ ቁጽሪ 13ን 14ን ተርኢና፣ ንሳቶም ምስ ሓለፉ፣ እንሆ ኸዓ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ፣ ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ህፃንን ነዲኡን ሒዝካ ናብ ግብፂ ህደም፣ ክሳዕ ዝነግረካ ኸዓ ኣብኣ ጽናሕ በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ከደ። መን እዚ? ዮሴፍ ንኣዴና ቅድስቲ ድንግል ማርያም ሕፁያ ሓላዊኣ ዝነበረ። መልኣኽ እግዚኣብሔር ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ፣ ነቲ ህፃንን ነዲኡን ሒዝካ ናብ ምድሪ ግብፂ ኪድ፣ ኣነ ክሳዕ ዝነግረካ ድማ እንታይ ግበር? ኣብኣ ጽናሕ ኢልዎ። ብነፋሪት፣ ብመኪና፣ ብባቡር፣ ብኻልእ መጓዓዝያ ዘይኮነ፣ ብቐትሪ ዘይኮነ ድማ ብለይቲ እዩ ዝብለና ዘሎ። ዮሴፍ ነዲኡን ነቲ ህፃንን ሒዙ ድማ ናብ ምድሪ ግብፂ ከደ። ንኣስታት 3 ዓመትን 6 ወርሕን ኣብ ምድሪ ግብፂ ስደተኛታት ኮይኖም ምስ ተቐመጡ ድማ በዚ ዕለት እዚ ድማ እቲ ንእስራኤል ሓዲግካ ናብ ግብፂ ኺድ ኢሉ ዝተረኣዮ መልኣኽ እግዚኣብሔር በዚ ዕለት እዚ ድማ እቲ መልኣኽ እግዚኣብሔር ነብሲ እዚ ህፃን እዚ ዝደልዩ ዝነበሩ መይቶም እዮም እሞ ተንስእ፣ ነቲ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ በሎ። ስለ ቃሉ እግዚኣብሔር ኣምላኽና ምስጋና ይብፅሓዮ። እዚ ቃል እዚ ክንሰምዕ ከለና፣ እዚ ቃል እዚ ድማ ከነስተንትኖ ከለና፣ ጎይታ ተሰዲዱ፣ ኣዴና ቅድስቲ ድንግል ማርያም ተሰዲዳ። እሞ እዚ ዕለት እዚ ንስደቶም መወዳእታ፣ ንስደቶም ድማ ምምላስ ዝተረኽበሉ ዕለት እዩ እሞ ሎሚ ንሕና ድማ ስደትካን ስደት ኣዴኻን ተወዲኡ፣ ከርተትካን ከርተት ኣዴኻን ኣብቂዑ ናብ እስራኤል ከም ዝተመለስካ፣ ሎሚ ንዓና ድማ ስደትና ከርተትና ከብቅዕ እንምለሰሉ፣ ዓሪፍና እንቕመጠሉ ዘመን ኣምፅኣልና ክንብሎ ይግብኣና። ምኽንያቱ ስደት ክንስደድ ግድን እዩ። ጎይታ እውን ተሰዲዱ እዩ። ናይ ስደትና ጸገም እንታይ እዩ ኮይኑና ዘሎ? ዝምለስ ዘይብልና ኮይኑ፣ ዋላ እቲ ውሽጢ ዓዲ ዘሎ ብሕልንኡ ብልቡ ኩሉ በዩ ዘሎ። ገሊኡ ኣብ ኣሜሪካ፣ ገሊኡ ኣብ ኤውሮጳ፣ እግሩ እዩ ዘይወፀ እምበር ኣእምሮኡ ልቡ ኩሉ እንታይ እዩ ዘሎ? ስዱድ እዩ ዘሎ። እንታይ ስለ ዘሎ? ጭንቂ መከራ ኩሉ ነገር ኣብ ዓድና መሊኡ ስለ ዘሎ። እንታይ ኮይኑ ድዩ? ጎይታ ምስ ኣዲኡ ቅድስቲ ድንግል ማርያም እስራኤል ሓዲጉ ናብ ግብፂ ኸይዱ ሞት ፈሪሑ። ሄሮድስ ንጉስ እቶም ሰብ ጥበብ ኮኸብ መሪሕና ኢና መፂና፣ ክንሰግደሉ ኢና መፂና ምስ በልዎ ብዓይኒ ስልጣን ርእይዎ። ነቶም ናይ ሽዑ ግዜ ዝነበሩ ሰብ ሓቲቱ ድማ እቲ ከባቢ ዓም ዝውለደሉ ምስ ነገርዎ ካብ 2 ዓመት ንታሕቲ ዘሎ እንታይ ክቕተል። ብድሕሪ እዚ እዩ ነቲ ህፃንን ነዲኡን ሒዝካ ኺድ፣ ኣነ ክሳዕ ዝነግረካ ድማ ኣብኡ ጽናሕ። እግዚኣብሔር ኣምላኽና እተመስገነ ይኹን። ግን በዚ ዕለት እዚ ድማ ነዲኡን ነቲ ህፃንን ሒዝካ ናብ ምድሪ ግብፂ ተመለስ። ምኽንያቱ ነብሲ እቲ ህፃን ዝደልዩ ዝነበሩ እንታይ ኮይኖም እዮም? መይቶም እዮም የለውን። እሞ ነዲኡን ነቲ ህፃንን ሒዝካ ናብ እስራኤል ተመለስ። ሎሚ ሞት ሓደ በዓል ስልጣን ወይ ድማ ሞት ሓደ ኣብ መሪሕነት ዘሎ ኣይኮናን ክንሰምዕ እንደሊ ዘለና። እቲ ውፃእ ዝብል ሕማቕ መንፈስ ኣብ ዓድና ዘሎ ወፂኡ ዓሪፍካ ተቐመጥ ተመለስ ዝብል መንፈስ ኣብ ዓድና ክሓድር ስሊኡ ኢና ንጽሊ ዘለና። ምኽንያቱ ቅልስናሲ ምስ ስጋን ደምን ኣይኮነን ኢሉ ሃዋርያ ጳውሎስ። ኣብ ውሽጢ ሰባት ሓዲሩ ዘሳድድ ዘሎ መን እዩ? እቲ ርኹስ መንፈስ እዩ። እሞ ስደትና ኣብቂዑ ዓሪፍና እንቕመጠሉ ብሰላም እንነብረሉ ዘመን የምፅኣልና። ልክዕ ኣብ ዘፀኣት ምዕራፍ 3፣ ይቕረታ፣ ምዕራፍ 4 ቁፅሪ 19 እንተ ደኣ ርኢና፣ እግዚኣብሔር ድማ ንሙሴ ኣብ ምድያን እቶም ንነፍስኻ ዝደልይዋ ዝነበሩ ሰባት ኩሎም መይቶም እዮም እሞ ኪድ ናብ ምድሪ ግብፂ እንታይ ግበር? ተመለስ ዝብል ድማ ኣብ ምድያን ድሕሪ 40 ዓመት፣ ምኽንያቱ ወዲ 40 ከሎ ንግብፂ ሓዲግዋ፣ ወዲ 80 ምስ ኮነ ድማ ንግብፂ ተመሊስዋ። ድሕሪ 40 ዓመት ኣብ ምድያን ከሎ እግዚኣብሔር ንሙሴ እንታይ ኢልዎ? እቶም ንነፍስኻ ዝደልይዋ ዝነበሩ ኩሎም መይቶም እዮም እሞ ኪድ እናብ ምድሪ ግብፂ ተመለስ በሎ። ንሙሴ ዝመለሰ እግዚኣብሔር ንዓና ድማ ይምለሰና። ካብ ምንታይ? ካብ ኩሉ ነገር። ሰብ ኣብዚ ዓለም እንዳነበረ ከሎ ምስ እግዚኣብሔር ዘይነብር እንድሕር ኣልዩ ካብ እግዚኣብሔር እንታይ ማለት እዩ? ስዱድ ማለት እዩ። ጥራሕ ብዓይኒ ስጋ ሃገር ገዲፍካ ምስዳድ ኣይኮነን ስደት። ምስ እግዚኣብሔር እንተዘየሊኻ እውን እንታይ ኢኻ? ስዱድ ኢኻ። እሞ እግዚኣብሔር ብኩሉ ነገርና ክመልሰና፣ ብኩሉ ነገርና ድማ ከጸብቐልና ሰናይ ፍቓዱ ይኹነልና። እዚ ክኾነልና ግን እንታይ ክንገብር ኣሎና? ኣብ መዝሙር ዳዊት መዝሙር 37 ቁጽሪ 7 እንታይ እዩ ዝብለና? ንእግዚኣብሔር ሃዲእኻ ተጸበዮ ኢሉ። ዮሴፍ ስደት ግብፂ መሪርኒ፣ ስደት ግብፂ ነዊሕኒ፣ ስደት ግብፂ ድማ ሓሲምኒ ኢሉ ባዕሉ ናብ እስራኤል ክምለስ ኣይሓሰበን፣ ጉዕዞኡ እውን ኣይጀመረን። ንኹሉ ብምንታይ ተጸቢይዎ? ብህድኣት ተጸቢይዎ። ንእግዚኣብሔር ሃዲእኻ ተጸበዮ። እሞ ኩሉ ነገር ድማ ንዓይ ንዓኹም ሎሚ ከም ህዝቢ፣ ከም ሃገር፣ ከም ኩሉ እንታይ የድልየና? ህድእ ኢልና ነቲ ዝልውጥ፣ ነቲ ዝመልስ፣ ነቲ ዝቕይር እግዚኣብሔር ክንጽበዮ ይግብኣና። ኣበይ ኮይንና ክንጽበዮ? ኣብ እምነት፣ ኣብ ጾምን፣ ኣብ ጸሎትን፣ ኣብ ቤቱ፣ ኣብ ንስሓ፣ ኣብ ቁርባን፣ ብቓሉ ክንጽበዮ ይግብኣና። ክንጽበዮ ይግብኣና። ብመዓልቱ ድማ እግዚኣብሔር እንታይ ኣለዎ? ናቱ መገዲ ድማ ኣለዎ። ምኽንያቱ ኩሉ ዝቕይር መን እዩ እንተ ደኣ ኢልና፣ እግዚኣብሔር እዩ ዝቕይር። ኣቐድም ኣቢሉ ሓውና ዲያቆን ካብ መዝሙር ዳዊት ዘዜመልና መዝሙር 37 ቁጽሪ 35ን 36፣ ርኢክዎ ለኃጥእ ዐብየ ወተለዐለ ከመ አርዘ ሊባኖስ፣ ወሶበ እገብእ ኃጣእክዎ፣ ኀሠሥኩ ወኢረከብኩ መካኖ። ንረሲእ ከም ኣብ ቦታኣ ኣስፋሕፊሓ ዝለምለመት ኦም ብስልጣኑ ረአኽዎ፣ ምልስ እንተበልኩ ግና ሰኣንክዎ፣ ደለኽዎ እሞ ኣይረኸብክዎን ኢሉ። ንረሲእሲ፣ ነቲ ሓጢኣተኛሲ ኣብ ቦትኡ እንታይ ኮይነ ርእየዮ ነረ ኢሉ? ከም ዝለምለመት ኣስፋሕፊሓ ከም ዝበቆለት ኦም ብስልጣኑ ረአኽዎ። ምልስ እንተበልኩ ግና ሰኣንክዎ፣ ደለኽዎ እሞ ኣይረኸብክዎን። እቶም ዝተሰዱ ተመሊሶም፣ እቲ ምኽንያት ስደት ዝኾነ ግና እንታይ ኮነ? ምልስ እንተበልኩስ ሰኣንክዎ፣ ደለኽዎ እሞ ኣይረኸብክዎን። እቲ ምኽንያት ዓመፅ፣ ምኽንያት ስደት፣ ምኽንያት ክፍኣት ዝኾነ ዋላ እኳ ሽዑ ሓያል ኮይኑ ንግዚኡ ኩሉ ገብር እንተነበረ፣ ድሕሪ ቁሩብ ግዜ ግና ከም ዘይነበረ ኮነ። እሞ ካብዚ ንሕና እንታይ ኢና ንመሃር? ኣብዚ ዓለም ብኹሉ ነገር ተራኢኻ እግዚኣብሔር ዘይሪኣ፣ እግዚኣብሔር ዘይፈልጣ ነብሲ እንተልያትና እንታይ ማለት እዩ? ከም ትኪ ዝበነነት። ከም ትኪ ዝበነነት እያ። እሞ ኣብ መዝሙር ዳዊት መዝሙር 62 ቁፅሪ 5 እውን እንታይ ይብለና? ትፅቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእኺ እንታይ ግበሪ? ተጸበይ። ትፅቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእኺ ተጸበይ። ትፅቢትና ካብ መን ይኹን? ካብ እግዚኣብሔር ይኹን። ሎሚ እኮ ኩሉ ካብ መን እንዳደለናዮ? ካብ ሰባት እንዳደለናዮ፣ ካብ ሰበ ስልጣን እናደለናዮ፣ ኣብ ቤት ኣምላኽ መፂና ሓደ ሰዓት ደይገዓርና ኣብ ፅርግያ ግና ንሰዓታት ትኸውን ክንግዕር ንውዕል። ቃል ኣምላኽ ግና እንታይ እዩ ዝብለና ዘሎ? ትፅቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእኺ ተጸበይ። ክንጽበ እንታይ የድልየና? ህድኣት የድልየና። ኣብ ትፅቢት ድማ እንታይ ኣሎ? ፍረ ነገር ኣሎ። እሞ እግዚኣብሔር ኣምላኽና ከምቲ ነዲኡን ነቲ ህፃንን ሒዝካ ናብ ምድሪ ግብፂ ኪድ ዝብል እዚ ዕለት እዚ ምምላስ ናይ ኣዴና ቅድስቲ ድንግል ማርያም ምስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢልና ኢና ነብዕሎ ነኽብሮ ኣብ ቤቱ ድማ መፂና ዘለና እሞ ኩሉ ነገር ድማ እግዚኣብሔር ኣምላኽና ምምላስ ይግበረልና። ኩሉ ነገር ትንሳኤ ይግበረልና እግዚኣብሔር። እሱ እንድሕር ተመለሱ ኢሉ ኣብቲ ንምለሰሉ ዝዓግት የለን። ንእግዚኣብሔር ሃዲእኻ ተጸበዮ። ትጽቢተይ ካብኡ እሞ ነፍሰየ ንእግዚኣብሔር እንታይ ግበሪ? ሃዲእኺ ተጸበይ። እሞ እግዚኣብሔር ህድኣት ይሃበና። ከምቲ ክሳዕ ተመለስ ዝብል መልእኽቲ ዝመጾ ዮሴፍ ንሕሰም፣ ንመከራ፣ ንስደት ተጻዊሩ ድምፅን መልእኽቲ እግዚኣብሔር ክሳዕ ዝመጾ ብህድኣት ዝተጸበየ ንዓና ድማ ሃዲኣ እትነብር እትጽበ ነፍሲ ይሃበና። ኩሉ ግዜ ግን ስለ ምምላስ ክንጽሊ ግባኣና። መጀመርያ ናብ መን ክንምለስ? ናብ እግዚኣብሔር ብንስሓ ክንምለስ። ብድሕሪኡ ድማ ከምዚ በዚ ዕለት እዚ ስደት ጎይታን ስደት ኣዴና ቅድስቲ ድንግል ማርያምን መዕፀዊ መወዳእታ ዝተገብረሉ፣ ስደትና ድማ መዕፀዊ መወዳእታ ንኸርተትና ዕረፍቲ ክገብረሉ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ምኽንያቱ ንሱ እንተ ደኣ ዓጽዩ፣ ንሱ ይኣኽለኩም እንተ ደኣ ኢሉ ኩሉ እንታይ ክኸውን እዩ? ክኣክል እዩ። እዚ ኩሉ ካብ ሰባት ዶ መስለኩም? ኣይኮነን። እግዚኣብሔር ሓንቲ ቃል ተተዛሪቡ እኮ ንኹሉ እንታይ ዝኸውን እዩ? ዝልውጥ ኣምላኽ እዩ። እሞ ንእግዚኣብሔር ሃዲእኻ ተጸበዮ። ሃዲእና ክንጽበ እግዚኣብሔር እምነት ይወስኸና፣ ዓቕሊ ይሃበና። ከምቲ በዚ ዕለት እዚ ነቲ ህፃንን ነዲኡን ሒዙ ናብ ምድሪ ግብፂ ዝተመልሶ ድማ ንሕና ድማ መጀመርያ ናብ ኣምላኽና ናብ ቤቱ፣ ብኻልኣይ ድማ ናብቲ ብስጋ እንደልዮ ብስደት ዝገደፍናዮ ክንምለስ እንደልዮ ድማ እግዚኣብሔር ናይ ምምላስ ግዜ የምጽኣልና። ኩሉ ንሱ ይወድኣልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ካብ ኣዴና ቅድስት ድንግል ማርያም በረኸት ረድኤት እኽፈለና። ንዓመታ ከምዚ እዋን እግዚኣብሔር ብድሓን ብሰላም ኣጽኒሑ ድማ ኩሉ ናይ ምምላስ ዘመን ይግበረልና። ዓምስ ከምዚ ነይሩ፣ ሎሚ ግን እዚ ኮይኑ ኢልና ነዚ ዘሎ ሕሰም፣ ነዚ ዘሎ ውግእን ወረ ውግእን፣ ነዚ ዘሎ ኩሉ ሕማቕ ነገር ንሰምዖ ብጽቡቕ ተተኪኡ ጥዑም እንሰምዓሉ ጽቡቕ እንሪኦሉ ግዜ የምጽኣልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ምስጋና እንታይ ኢና እሞ ነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ። እንታይ ኢና እሞ ነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንኢየሱስ ጎይታና፣ ስለ ዝገበረልና ኩሉ። ምስጋና እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጐይታና፣ ስለ ዝገበረልና ኹሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጐይታና፣ ስለ ዝገበረልና ኹሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጐይታና፣ ስለ ዝገበረልና ኹሉ እንታይ ኢና እሞ ነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጐይታና። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎ ይብልዋ በኣሕብሮ፣ ኩሎ ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎ ይብልዋ በኣሕብሮ፣ ኩሎ ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክት እተቐበለ እግዚኣብሔር ይቀበለልና። ኣሜን። ብዝማሬ መላእክት እተሓጎሰ እግዚኣብሔር ኣምላኽና ብዝማሬና ድማ ይተሓጎሰልና። ኣሜን። ሰናይ ፍቓዱ ኮይኑ ኣብ ቤቱ ክንእከብ እግዚኣብሔር ነዚ ዕድል እዚ፣ ነዚ ሰዓት እዚ፣ ነዚ ቦታ እዚ ዝሃበና ክብርን ምስጋናን ንዑ ይኹን። ኣሜን። ገጽና፣ ልብና፣ ሕልናና ኩሉ ድማ ናብ ኣምላኽና እንምለሰሉ ይግበረልና። ኣሜን። ኣብዛ ሰዓት እዚኣ ኦፕሬሽን ዝገብር ወድና ኣሎ እሞ ብጸሎት ዘክርዎ ኢሎምና ኣለዉ። ሓደ ስድራ ናትናኤል ሽሙ ወድና እሞ እግዚኣብሔር ብዓይኒ ምሕረቱ ክጥምቶ ስለ ኩሉ ጸሎት ክንገብር ኢና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ዘይግባኣና ኣብ ቤትካ ክንእከብ ኣፍቂድካልና ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ከምዛ ኣብ ምድራዊት ቤትካ ተጋቢእና ዘለና ድማ ሓጢኣትና ደምሲስካ ብዓይኒ ምሕረትካ ጠሚትካ ድማ ቁጽርና ከይጎደለ ኩልና ኣብታ ሰማያዊትን ዘለኣለማዊትን ቤትካ ድማ ክፍሊ ክህልወና ፍቓድካ ይኹነልና። ኣሜን። ንስኻ ሓግዘና። ነታ መገዲ ምስ ኣርኣኻና ካብኣ ከይንወጽእ፣ ስጋ ከይትስሕበና፣ ዓለም ከይተጋግየና እግዚኣብሔር ኣምላኽና ሓይሊ ሃበና። ኣሜን። ኣብ እምነት ኣጽንዓና። ናትካ ኮይንና ናይ ካልእ ከይንኸውን፣ ቀሪብና ከይንኽሕደካ፣ ከይንርሕቐካ፣ ኣሚንና ከይንኽሕደካ እምነት ወስኸና። ኣሜን። ጸጋኻ ኣብዝሓልና። ኣሜን። ከምቶም ክሳዕ መወዳእታ ዘስመሩኻ ንሕና እውን ክሳዕ መወዳእታ ብህይወት ዘለና ከነስምረካ ንስኻ ሓግዘና። ኣሜን። ከምቲ ኣነ ክሳዕ ዝነግረካ ኣብኣ ጽናሕ ዝበልካዮ ንዮሴፍ፣ እሱ ድማ ሕድሪ ጽኒዑ ክሳዕ ናብ ምድሪ እስራኤል ተመለስ ትብሎ፣ ኣብኣ ነዲኡን ንህፃንን ሕጂ ዝጸንሐ ንሕና ድማ ኣብቲ ጽንሑ ዝበልካና ክንጸንሕ፣ ኣብቲ ጽንዑ ዝበልካና ክንጸንዕ ድማ ሓይሊ ሃበና። ኣሜን። መወዳእታ ድማ እግዚኣብሔር ኣምላኽና ከምዚ ምምላስካን ምምላስ ኣዴኻን እዚ ዕለት እዚ ነኽብሮ ዘለና ምምላስና ድማ ኣርእየና። ኣሜን። መጀመርያ ብሓጢኣትና ተኣሚንና ናባኻ እንምለሰሉ፣ ብኻልእ ድማ ከም ሃገር ከም ህዝቢ ድማ ናብ ሃገርና ገጽና እንምለሰሉ፣ ነቲ ዘይተሰደ ብሕልና ብልቡ ስዱድ ዘሎ ኣብ መሬቱ ከሎ ድማ እግዚኣብሔር ኣምላኽና ሃዲኡ ክቕመጥ ንስኻ ህድኣት ዓድለና። ኣሜን። ንሕና ነገር ኩሉ መኽፍኢ እዩ፣ ንስኻ መጸበቒ ኢኻ እሞ ከም ምሕረትካ እምበር ከም በደልና ኣይትኺደና። ኣሜን። ሰብ የጸብብ እምበር የርሁ ኣይንርእን ኢና ዘለና። የጸልምት እምበር የብርህ ኣይኮንናን ንርኢ ዘለና። የምርር እምበር የጥዕም ኣይኮነን ንርኢ ዘለና እሞ ንስኻ ዝመረረ ጥዕመልና፣ ጸልመተ ብርሃልና፣ ኣሜን። ዝጸበበ ርህወልና፣ ዝጎበጠ ኣቕንዓልና። ንሕና ዓዲ ሰላም፣ ዓዲ እንጀራ፣ ዓዲ ኩሉ ኣለና ደቅና ሓቒፍና። ደቆም ኣበይ ከም ዘለዉ ደኒና ትነብዕ ኣደ፣ ደኒኑ ድማ መሬት ዝጽሕትር ኣቦ፣ ወላዲኡ ዝጽበ ህፃን፣ ወላዲታ ትጽበ ህፃን፣ በዓል ቤታ ትጽበ መርዓት፣ ደቁ ዝጽበ ወላዲ ኣለውና እሞ ይኣኽለኩም በለና። ኣሜን። ይኣኽለኩም በለና። ኣሜን። ሓዘንና በዚሑ፣ ሞትና በዚሑ፣ ሕሰምና በዚሑ እሞ ናይ ዕልልታ ናይ ምስጋና ዘመን ኣምጻልና። ኣሜን። ዳስ ሓዘን ይኣክል ኢልካ ተወልዱ ተማሂሮም ንዓኻ ዘመስግኑ፣ ንሳቶም ዝምረቕሉ፣ ንስኻ ትምስገነሉ ዳስ ዝስርሓሉ፣ ዓብዮም ንመርዓን ደርዓ እምበር ቀብሪ ደቂ ክስቶ፣ ሓዘን ደቂ ክስቶ እናተባህለ ዳስ ተሰሪሑ ዳስ ክፈርስ ኣብ ዓድና ንሪኦ ኢና ዘለና እሞ ይኣኽለኩም በለና። ኣሜን። ይኣኽለኩም በለና። ኣሜን። ንሕና ዝእክል ግብሪ የብልናን፣ ንስኻ ግና ሕያዋ ኢኻ እሞ ብዓይኒ ምሕረትካ ጠምተና። ኣሜን። ነቶም ብዘይ ኣበሰኦም ኣብ ዘይፈልጥዎ ጎቦን ኩርባን ሩባን ኣካሎም ዝቑረጽ ደሞም ዝፈስስ ወዲቖም ዘልዕሎም ስኢኖም ዘለዉ ስሊኣቶም ንልምነካ። ኣሜን። ንዓና ንዓበይቲ ንግብርና ክፉእ ኣይትርአ፣ እንታይ ደኣ ንህፃናት ርአ፣ እንታይ ደኣ ነቶም ኣላይ ዘይብሎም ሽማግለ ርአ እግዚኣብሔር ኣምላኽና። ኣብዚ ኮይንና እውን ዘይብሁል ንብል ብዙሓት ኣለና። ኣብዚ ኮይንና እውን እቲ ንዛረቦ ጥዑም ሓለይቲ ቦቕቦቕቲ ግበረና እግዚኣብሔር። ኣሜን። ስለ ኩሉ ተመስገን። ነዚ ኣብ ሰዓት እዚ ናብ ሕክምና ኣትዩ ኦፕሬሽን ዝገብር ዘሎ ወድና ድማ ናትናኤል ብዓይኒ ምሕረትካ ጠምቶ። ኣሜን። ሰብ ሰብ ምዃኑ ይተርፈኒ እሞ ነቶም ዝርእይዎ ሓኻይም መንፈስ ቅዱስካ ልኢካ ኣብርሃሎም። ኣሜን። ኢድካ ኢድ ምሕረት ዘርጊሕካ ምስኣቶም ዕየ። ኣሜን። ኩሉ ዝግበረሉ ድማ መድሃኒት ይኹን በሎ። ኣሜን። መድሃኒት ይኹን በሎ። ኣሜን። መድሃኒት ይኹን በሎ። ሕጂ ንልምን ኣለና። ተፈዊሱ ድማ ጽባሕ ድሕሪ ጽባሕ ከነመስግነካ ድማ ናይ ምስጋና ዕለት ድማ ሃበና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ነፍሲ ኣዴና፣ ነፍሲ ባርያኻ ሃረግ ወይኒ ናይ ነፍሲ ዕረፍቲ ሃበልና። ኩሎም ዝዓረፉ መንግስትኻ፣ ኣብ ሓዘን ዘለዉ ምጽንናዕኻ፣ ኣብ ሕማም ዘለዉ ፈውስኻ፣ ጠምዮም ጸሚኦም ዘለዉ በረኸትካ፣ ተኣሲሮም ዘለዉ ድማ ምፍታሕኻ ርእየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ጎይታና ኢየሱስ ክርስቶስ ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥዑራን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ኩልዋን ሰማያት። እግዚኦ መሐረነ ክርስቶስ መል 10። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ፣ እግዚኣብሔር ይቀበሎ። ኣሜን። ኩልኹም ዝመጻኹም ድማ እግዚኣብሔር ዓስብኹም ይሃብኩም። ብሩኽ መዓልቲ ግበረልና።